ፎሊያት ኃይልታት እስራኤል ላበ ሊባኖስ ሕቦ ጎዳ ጉድን ድፍዓትን ምስባር አትዮም ተባሂሉሎም ሰራዊት እስራኤል ላብ ዶብ ሊባኖስ ውጥሒሱ ብምእታው ሻቅሉ ዝፈጠረ ኮይኑ ኣብ ዶብ ሊባኖስ ተኸመራ ታንክታት እስራኤል ትእዛዝ ጽበያ ዘለዋ ኮይነን ምድራ ወራር ክጅምር ከም ዝኽእል ዘመላኽት እውን ተባሂሉሎም መጥቃዕቲ ነፈርቲ እስራኤል ላብ ሊባኖስ ንሻውዓይ ላዕለዋይ በዓል ስልጣን ህዝቡላህ ዝቐተለ ኮይኑ ኣብ የመን ድማ ዕላማታት ሕቱ ወቂዐን ክሳብ ሕጂ ዘይጠፍአ ሃልሃልታ ኣብ ሰማያት የመን ይረአ ኣለውን ተባሂሉሎም ኢራን ንእስራኤል ላብ መሬት ፊት ንፊት ንምቅጣም ናብ ሊባኖስ ይኹን ቃዛ ሓይልታት ከም ዘይተዋፈር ሚኒስትር ጉዳያት ወፃኢ ኢራን ገሊጹ ሓይልታት እስላማዊት ሪፓብሊክ ኢራን መልኣኻ የድለነኒ ዝበለ ውሃብ ቃል ሚኒስትር ጉዳያት ወፃኢ ናስር ካናኒ ሊባኖስ ኣብ ግዛኣታት ፍልስጥኤም ዝርከቡ ተዋጋእትን ኣንጻር ተወራር ነብሶም ናይ ምክልኻል ዓቕምን ሓይልን ኣለዎም ውን ኢሉሎም ግዜያዊ ሚኒስትር ወፃኢ ጉዳያት ጣሊባን ኣሜሪካን ሙታኪ ኣብ መሬት ፓኪስታን ናብ መንጎ ፓኪስታንን ኣሜሪካን ዝካየድ ዘሎ ሓበራዊ ወታደራዊ ልምምድ ስክፍታ ፈጢሩሉ ኣሎ ኢሉሎም ፓኪስታን ትንፋሳኽ ሕፅራት ትፅዋዓንላ ዝበለ ጣሊባን ዓለም ትርአ ወትስማዕ እውን ኢሉሎም ብዜካ እዚኣ ምብራቃዊ ግዛኣት መንጋር ሃር ኣፍጋኒስታን ሰራዊት ጣሊባን ምስ ሓይልታት ዶ ፓኪስታን ብዝተፈጥረ ግጭት ክልተ ኣባላት ጣሊባን ክመቱ ከለዉ ሰለስተ ድማ ቆሲሎም ተባሂሉሎም ደጊም ደም ከይነጥረኩም ተኣለዩ ዝበለ ጣሊባን ዋጋ ሓደ ጣሊባን ክንደይ ምዃኑ ፓኪስታን ናብ ሳልስቲ ተመልከቱ ኢሉሎም ሰላም ክቡራት ተኸታተልቲ ጀስትድዮ ማእከላይ ምብራቅ መደብና ጀሚሩሎም ኤሊት ሰራዊት እስራኤል ንመሰረተ ልምዓትን ድፍዓትን ትሕተ ምድሪ ጎዳጉዲ ህዝቡላህ ንምቆፃር ማእከል እዚ ቦታታት ኣፅዋርን ማእከላት ምእዘዝን ዕላማ ንምግባር ሰራዊት እስራኤል ሎሚ ናብ ዶብ ሊባኖስ ጥሒሱ ከም ዝኣተወ ተገሊጹሎም ዋል ስትሪት ጆርናል ከም ጸብጸቦ ፍሉያት ሓይልታት እስራኤል ዳሃሳስ ንቕድመ ወራራት ንምክያድ ናብ ደቡባዊ ሊባኖስ ቅድመቲ ክኸውን ዝኽእል ሰፊሕ ናይ መሬት ወራር ስለያዊ ሓበሬታ ንምእካብ ንምምርማርን ዝዕላሙ ወፍረ ንምክያድ ዶብ ምስጋሮምን ወሲኹ ገሊጹሎም ሓደ እስራኤላዊ በዓል ስልጣን እዚ ቴሌግራፍ ኣብ ዝሃበ ሓበሬታ ኣብ ስግር ዶብ ዝተሃንፁ ወሰንቲ ቦታታት ህዝበላህ ዕላማ ይግበሩ ኣለዉ ዝበለ ኮይኑ እስራኤል ዝበለቶን ዝሓንፀፀቶ ንምግባር ዶብ ዘብላሕ ሕጊ ኾን ሓይሊ ከምዚ ኣለውን ገሊጹሎም እቲ ስርሒታት ፍሉይ ሓይሊ ኣብ ዶብቲ ሃገር ዝርከብ መርበብ ጎዳጉዲ ገለርያ ህዝበላህ ንምስባር ዘጠቃለሉ እዩ ሒዞም ሰራዊትና ኣትዮም ዝበለት በዓል ስልጣን ሊባኖስ ዕጫ ቃዛ ከጋጥማ ከም ዝኽእል እውን ኣተንቢሄሎም ታንክታት እስራኤል ኣብ ዶባት ብጃምላ ዝርከባሉ እዋን ናብ ድፍዓት ህዝቡላህ ጠኒነን ንምእታው ትእዛዝ ኣብ ዝፅበያሉ ዘለዋ ግዜ ሰራዊት የኣቱ ምህላው ትስዒቡ ክመፅእ ዝኽእል ወራር መሬት ምልክት ምዃኑ ዝገልፀ ዘለዋ ማዕከና ዜና ዓለም ናይ ኣጋር መጥቃዓት እስራኤል ኣብ ልዕሊ ህዝቡላህ ብዙሕ ኣድማዕ ክኸውን ከም ዘይኽእል እውን ኣብ ምግላፅ ይርከባ እየን እዚ ከምዚ ኢሉ እንከሎ እስራኤል ብተካይዶ ዘላ ደብዳብ ነፈርቲ ኣብ ልዕሊ በይሩት ብዝሓየል መልክዑ ብዘቕፅለሉ ዘሎ ግዜ ሓደ ካብ መራሕቲ ሓማስ ኣብ ሊባኖስ ብደብዳብ ነፈርቲ ምቕታል እውን እስራኤል ገሊጻ ኣላ እዚ ከምዚ ኢሉ እንከሎ ምክትል መራሒ ህዝቡላህ እቲ ዕጡቕ ጉጅለ ምስ እስራኤል ንኽዋጋእ ድሉ ምዃኑ ዝገለጸ ኮይኑ ሸክ ናይ ምቃስም ኣብ ዝሃቦ መደረ ስርሒታት ናይቲ ጉጅለ ክቕፅል ምዃኑን ምስ እስራኤል ንምቕጣም ንዝተናውሐ ግጥም ህዝቡላህ ተዳልዩ ከም ዘለውን ሓቢሩሎም እስራኤል ኣብ ማእከል ቤይሩት ኣብ ዝርከብ ህንፃ ኣፓርታማታት ብመጥቃዕቲ ኣየር ክትዕኑ ኸላ ብዝሒ ሱኒ እስላም ዝነብሩሉ ዝተባሃለ ከባቢ ሎም ሶኒ ንጉሆ ከም ዝተሃሰየ ኣሶሽትድ ፕረስ እውን ገሊጹሎም ካብ ሰበስልጣን እስራኤል ዝተዋሃበ ቅጽበታዊ ርእቶ የለን ሓይሊ ምክልኻል እስራኤል ኣቐዲሙ ኣብ ልዕሊ ቤይሩት ካልእ ዕላማ ዝገበረ መጥቃዕቲ ከም ዘካየደ እኳ እንተገለጸ ዝርዝር ሓበሬታ ግን ተቆጢብሎም እቲ መጥቃዕቲ ነፈርቲ ብውሕዱ ሓደ ሰብ ከም ዝሞተን 16 ከም ዝቆሰሉን ስሙ ክግለጽ ዘይደለየ በዓል ስልጣን ሊባኖስ ዝሓበረ ኮይኑ ብመጥቃዕቲ ነፈርቲ እስራኤል ሰለማውያን ሰባት ይእሰዩ ከም ዘለውን ከሲስሎም እቲ ዝተቐትለ ሰብ ኣባል ናይቲ ምስ ህዝቡላህ ዝላፈን ሱኒ ዝተሰመየ ፖለቲካዊ ዕጡቕን ጉጅለ ኣልጃማዕ ኣልእስላምያ ወይ ከዓ እስላማዊ ጉጅ ዘሎ ምዃኑ ተገሊጹ ዘሎ ኣብ ሊባኖስ ዝርከብ ጸጋማዊ ውድብ ፍልስጥኤም ሰለስተ ካብ ላዕለዎት ሓለፍቱ በቲ ናይ ነፈርቲ መጥቃዕቲ ከም ዝተቐትሉ ብወገን እውን መግለጺ ይህብሎም ህዝባዊ ግንባር ሓርነት ፍልስጥኤም ሎም ሶንያ ጋምሸት ኣብ ዘውፅኦ መግለጺ ኣብ ሊባኖስ ዝርከቡ ወታሃደራውን ጸጥታውን ኣዘዝቱ ከምኡ ውን ሳልሳይ መርሒ እዩ በቲ መጥቃዕቲ ከም ዝተቐትለውን ብወገኑ ገሊጹሎም ሚኒስትር ጥዕና ሊባኖስ ኣብ መላእቲ ሃገር ብዘጋጠሞ መጥቃዕቲ ነፈርቲ ብውሕዱ 105 ሰባት ከም ዝሞቱ ክስንድ ከሎ እስራኤል ደብዳባ ብምቕጻል ተጸሚዳላ ኣብ ጥቓ ብቤይሩት ንደቡብ ኣስታት 28 ማይልስ ርሒቓ እትርከብ ደቡባዊት ከተማ ሲዶን ክልተ መጥቃዕታት ከም ዝተፈጸሙን ብውሕዱ 32 ሰባት ከም ዝሞቱን ድሕሮም ዝወፁ ዘለዉ ጸብጻባት እውን ኣረጋጊፆም ኣሉ ብተናጸል እስራኤል ኣብ ሰሜናዊ ቦታታት በዓል ቤክ ሄርሜል ዘካየደቶ መጥቃዕቲ ተወሳኺ 21 ሰባት መይቶም ብውሕዱ 47 ቆሲሎም ተባሂሉሎም ا
እዝ ከምዚሉን ኮሎ እስራኤል ላበ ሊባኖስ ንሸዋዓይ በዓል ስልጣን ህዝቦላ ቀትለለኹ ኣብትብለሉ ዘላ ግዜ ኣብየመን እውን ዕላማታት ሕቶ ወቂዓ ሰፊሕ ዕንወት ከም ዘውረደት ማዕከና ዜና የመን ገሊፀን ኣለዋ። ምክትል ሓላፊ ማእከላይ ባይቶ ህዝቦላ ዓሊ ዳውር ትማል ሰንበት ከም ዝተቐትለ ህዝቦላ ክገልጽ እንከሎ እስራኤል እሰብ እዚ ሓደ ካብቶም ላዕለዎት ሰብ ስልጣን ናይ ህዝቦላ ምንባር ብምሕባር ኣብ ግዜኡ ስጉምቲ ወሲደሎ ክትብል እውን ሓቢር እዮም። ኣብ ውሽጢ ሓደ ሰሙን ብመጥቃዕቲ እስራኤል ዝተቐትለ ሻውዓይ ላዕለዋይ መራሒ ህዝቦላ ኮይኑ ኩሎም ንዓሰርታት ዓመታት ካብ ሞትን ማእሰርትን ዝሃድሙ ዝነበሩ መስረቲ ህዝቦላ ምዃኖም እውን እስራኤል ብወግዒ ገሊጻላ። እስራኤል ወሲኻ በቲ መጥቃዕቲ ብውሕዱ 20 ካልኦት ማእክሎት ኣዘዝቲ ዕጡቃት ህዝቦላ ከም ዝተቐትሉ ክትገልጽ እንከላ ዋላ እኳ ሰፊሕ ዕንወት ኣብ ልዕሊ ፖለቲካዊ ክንፊ ህዝቦላ ተወረደ ገና ዘይተፈጸመ ዕማም ኣለኒ ብምባል እስራኤል ሎም መዓልቲ እውን መጥቃዕትታታ ብሰፊሑ ቀጺላቶላ። ትማሊ ሰንበት ኣጋ ምሸት ነፈርቲ እስራኤል ኣብ የመን ሰፊሕ ዕንወ ዘውረደ መጥቃዕቲ ዝፈጸማ ኮይነን እቲ መግለጺ እስራኤል ከም ዘነጽሮ ኣብ ቀረባ እዋን ናብ ልዕሊ እስራኤል ንዝተፈጸሙ መጥቃዕቲ ምላሽ ንምሃብ ምዃኑ ብምሕባር ቁጽረን ብርክት ዝበላ ነፈርቲ እስራኤል ኣብ የመን ዕላማታት ሕቶ ከም ዝሃርማ እውን ገሊጻላ። ኣብቲ ወታደራዊ መጥቃዕቲ ኣብ ከተማ ሖዴዳ ንዝርከቡ መመንጨው ሓይሊ ኤሌክትሪክ መሳለጣታት ወደብን ንብረትን ሓይሊ ባሕርን ዕላማ ከም ዝተገብረ እውን ሑቲ ተኣሚኑሎም። ሑቲ ቀዳማይ ሚኒስትር ቤንጃሚን ናታናሂው ካብ ኣኼባ ሕቡራት ሃገራት ኣብ ዝምለሰሉ ዝነበረ እዋን እውን ኣብ ምዕሩፎ ነፈርቲ ቤንጌርን ፓላስቲክ ሚሳይል መጥቃዕቲ ፈጺሙ ምንባሩ ዝተኣመነ ኮይኑ ቤት ጽሕፈት መራኽቢ ብዙሃን ሑቲ ከም ዝሓብሮ መጥቃዕቲ እስራኤል ኣብ ውድባት ሖዴዳ ራስ ዒሳን ምስ ክልተ መመንጨው ሓይሊ ኤሌክትሪክ ኣብ ከተማ ሖዴዳ ብምዕናው እቲ ብኢራን ዝምወልን ዝድገፍን ጉጅለ ከቢድ ጉድኣት ከም ዝበጽሖ ኣፍሊጡሎም። ድሕሪ እቲ መጥቃዕቲ ኣብ ልዕሊ ሰማያት ሖዴዳ ሓውን ትክን ክሳብ ሕጂ ዝረአ ኮይኑ ሕቲ ቅድሚ እቲ መጥቃዕቲ ናይ ጥንቃቐ ስጉምቲ ከም ዝወሰደን ኣብ ወደባት ዝነበሩ መኽዘን ነዳዲ ባዶ ከም ዝነበሩን ምክትል ዳይሬክተር ቤት ጽሕፈት ሚድያ ሕቲ ነስረዲን ዓማር ገሊጹሎም። እንተኾነ ግን ከሳብ ሕጂ ዝረአ ዘሎ ባርዕ ነዚ መግለጺ እዚ ሓቂ ከም ዘይገብሮ ማዕከና ዜና እውን ይገልጸን። እዚ ከምዚ ኢሉ እንከሎ ኣሜሪካ ህዝቦላ ዳግመ ውደባ ንምግባር መሓውራት መሪሕነቱ መሊሱ ንምህና ጽቡቕ ልጡፍ ክሰርሕ ምዃኑ ዘጠንቀቐት ኮይና ወሃቢ ቃል ሃገራዊ ድሕነት ዋይት ሃውስ ጆን ኬርቢ እስራኤል ኣብ ልዕሊ ሊባኖስ ዘካየደቶም መጥቃዕቲ ነፈርቲ ንመሓውር ትእዛዝ ህዝቦላ ኣጥፊእዎ እኳ እንተነበረ እቲ ጉጅለ ውዳበታት የካይድ ከም ዘሎ ይገሊጹ። እስራኤል ኣስታት 6,000 ዜጋታታ ናብቲ ቅድሚ ኣስታት ሓደ ዓመት ብሰንኪ ህዝቦላ ዝተማዛበሉ ከባቢ ክምለሱ ክገብር እያ ብትብለሉ ዘላ ግዜ ነዚ ንምግባር ምጥፋእ ህዝቦላ መሰረታዊ ምዃኑ ብምእማን መጥቃዕቲ ሓይላ ከም ትቕፅለ እውን ኣፍሊጣሎም። እዚ ከምዚ ኢሉ እንከሎ ኢራን ንእስራኤል ፊት ንፊት ኣብ ባይታ ንምግጣም ናብ ሊባኖስ ይኹን ቃዛ ሓይልታት ከምዘይተሰድድን ከምዘይተዋፍርን ብመንገዲ ሚኒስተር ጉዳያት ውፅእ ኣቢላ ኣብ ትገልጸሉ ዘላ ግዜ ኣብ ብዙሓት ፍልስጤማውያንን ሊባኖስ ሸዓን ተጠሊምና እዛ ዓይነቱ መንፈስ ነጊሱ ከም ዘሎ ተሓቢሩሎም። ሓይልታት እስላማዊት ሪፓብሊክ ኢራን መልኣኻየድ ሌኑኒ ዝበለ ወሃብ ቃል ሚኒስትር ጉዳያት ውፅእ ናስር ካናኒ ሊባኖስ ኣብ ግዝኣታት ፍልስጤም ዝርከቡ ተዋጋኣትን ኣንጻር ተወራር ንነብሶም ናይ ምክልኻል ዓቕምን ሓይልን ኣለዎም ክብል እውን ምኽንያት ናይ ኢራን ገሊጹሎም። እስራኤል ኣብ ዝሓለፈ መዓልታት ኣብ ሊባኖስ ኣንጻር እቲ ሕብረት ተቃውሞ ዝበሃል ኣብ ሶርያ የመንን ዒራቅን ሓዊሱ ምስ ኢራን ዝሰርሑ ጉጅለታት ኣብቲ ዞባ ዝርከብ መርበብ ከቢድ መጥቃዕቲ ኣየር ከተካየድ ምጽንሓት ስዒቡ እዞም ጉጅለታት ተዳኺሞም ከም ዘለዉን ተገሊጹ እዩ። ኢራን ገበናዊ ተግባራት እስራኤል ብዘይ መልሲ ከም ዘይትገድፎ ሚኒስተር ጉዳያት ውፅእ እኳ እንተገለጸ እቲ መልሲ እንታይ ምዃኑ ግን ስጋብ ሕጂ ተነጸረን። እስራኤል ኢራን ዓሪፋ ክትቅመጥ ክትመክርን ከላ ኩሉ ዝካየዘሎ ሽግራት መስራቴት ኢራን ምዃና ተኸሰስ እስራኤል ቅልጽማ ኣብ ዝኾነ ቦታ ኢራን ክዓልብ ከም ዝኽእል እውን ብመንገዲ ቀዳማይ ሚኒስትር ኣቢላ ገሊጸ እዮም። ካናኒ ኣብ ቴሄራን ጋዜጠኛታት ኣብ ዝሃቦ መግለጺ ብዛዕባ ሓገዝን ረዳትን ሰራዊት ካብ ዝኾነ ወገን ዝኾነ ሕቶ ይበጽሐናን በንጻሩ ሓገዝ ሓይልታትና ከም ዘይደልዩ ሓቢሮምን ኣለዉ ዝበለ ኮይኑ ርግፀኛታት ኢና ሰራዊት ህዝቦላ በይኑ ንእስራኤል ክገጥማ ይኽእል እውን ኢሉሎም። ካናኒ እስራኤል ኣብ ልዕሊ ህዝቢ ኢራን ወታደራዊ ትካላትን ሓይልታት ተቃውሞን ብዝፈጸመቶ ገበናት ብዘይምግሳፅን መቕፃዕትን ከምዘይተጸንሕ ዝኾነ ሰብ ክፈልጥ ኣለዎ እውን ደጊምሎም። በዚ ካዚ ሎሚ ሰኒ እውን ፕረዚደንት ኢራን መስዑድ በዘሽኪያን ነስረላ ክብርን መሃብ ኣብ ቴሄራንና ብዝርከብ ቤት ጽሕፈት ህዝቦላ ከም ዝበጽሐ መርበብ ሓበሬታ መንግስቲ ኢራን ዝሕብር ኮይኑ መቕታል ነስረላ ኣብ እስላማዊ መንግስቲ ኢራን ከቢድ ሓዘን ክፈጥር እንከሎ ኣብ ብዙሓት ኢራናውያን ግን ታሪኻዊ ሓገዝ ክብሉ ይገልጹ እዮም።
ናብ ጸብጸባ ጣሊባን ምስንሰገር ግዚያው ሚኒስተር ጉዳያት ወጻይ ጣሊባን አሜሪካን ሙታኪ አመሬት ፓኪስታን አመንጎ ፓኪስታንን አሜሪካን ዝከያዘው ለሐበራ ወታደራው ለመመድ ንዘባና ስክፍታ ዝፈጠር ናይውን ድቃ ዝኸል ኮይኑ ለድሕር መባል ፓኪስታን ጎበልበይ ከሐደርና አሜሪካ ዓዲማ ኳሕ ገልጠም ክትብል ተሐድራን ላይለሎም ሙታኪ ምስማዕክና ዜና ሩሲያ ብዝገበሮ ቃለ ምሕተት ዘባውያን ጎራብታ ሃገራት ዶባትን ክሕሉ ኣለዎን ዝበለ ኮይኑ ስዋይ ጥዕም ለይ ዝኾነት ፓኪስታን ኣፍ ደገ ከፊታ ንኣሜሪካ ብምዕዳም ተካይዶ ዘላ ልምምድ ንኣፍጋኒስታን ጥራሕ ዘይኮነ ኣብ ዞባን ዘለዎ ሃገራት ውን ዝትንክፍ ይኽብል ምኽረይ ብኣጋ ዝተቐበለ ካብ ሓደጋ ድሓነ ዛ ዓይነቱን ቃለ ምሕተት ውን ኣካይደሎም ድሕር ዚ ልምምድ ሰራዊት ኣሜሪካ ናብ መደበሩ ምስተመልሰ ንፓኪስታን ክነፅያ ምዃኑ ዝገልፅ ጣሊባን ናብ ምብረቃዊ ግንባራት ኣፍጋኒስታን ውን ሰራዊት ክንቀሳቀስ ከም ዝኽእል ተገሚቱሎም ጣሊባን ካብኡ ኣብ ዝተቋፀሩሉ ግዜ እኹል ትሩፋ ኣፅዋራት ኣሜሪካ ከም ዘለዎ ዝሕብር ኮይኑ ዘመናዊ ኣፅዋር ምስያታዊ ክዳውንቲ ኣወሃይዱ ደም ክደሊ ፈቐዶ ዶባት ኢራንን ፓኪስታንን ዘወን ካብ ዝብል ነዊሕ ኮይኑ እዩ ፓኪስታን ምስ ሓይልታት ኣሜሪካ ልምምድ ትገብር ዘላ ኮይና ምስ ኣሜሪካ ብሓባር ክትሰርሕ ምዃና ዝሃበቶ መግለፂ ተኸቲሉ ጣሊባን ትንፋስ ክተሓፅር ይመሊስላ ኣሎ በዓል ስልጣን ጣሊባን ሙታኪ ኣብ ዝሃበ ቃለ ምሕተት እዚ ንሃገራት እቲ ዞባ ዘተሓሳስብን ንረብሓ ፓኪስታን ዘይጠቅምን ክብል ዝገለጸ ኮይኑ በይናብ ምግጣም ሕልሚ ደርሆ ዝኾና ፓኪስታን ካብ ርሑቕ ዘራይ ፀዊዓት ላመዳላ ክብል እውን ተዋዚሎም ብዜካዚ ሃገራት ምዕራብ ኣፍጋኒስታን ናይ ሽበራ መዋፈሪ ኮይና ከም ዘላ ዝኸሳ ኮይነን ጣሊባን ኣብ ዘመሓድራ ዘሎ ሃገር እቲ ዝተደምሰሰ ምንቅስቃስ ዳዕሽ ዳግማ ይሰርር ከም ዘሎን መበገሲ ቦታ እውን ኣፍጋኒስታን ይገብራ ከም ዘሎ ብምክሳስ ሃገራት እቲ ዞባ ክመፅእ ዝኽእል ሓደጋን ምክልኻል ምስ ኣሜሪካ ወተሃደራዊ ልምምዳት ዘካይዳ ዘለዋ ኮይነን ፓኪስታን ውን ናብ ስግኣት ንምግልጋል ምስ ሰራዊት ኣሜሪካ ብሓባር ኣብ ስራሕ ተፀሚዳ ከም ዘላ ክግለፅ ፀኒሕ እዩ እዚ ንጣሊባን ኩርኳሕ ለይቲ ዝህብ ፍጻመ ምዃኑ ድማ ቀጻሊ ጣሊባን መግለፂ የውፃእ ኣለሎም ጣሊባን ሃየ ንግጠም ዋላ ንፍርቂ መዓልቲ ዝብል ኮይኑ ፓኪስታን ግን ኣብ ልምምድ ኣለኹ ባህል እትያ ሚኒስተር ጉዳያት ወፃእ ጣሊባን ሙታኪ ዳዓሽ ኣብ ኣፍጋኒስታን ከምዚ የለን ፓኪስታን ስራሕ ክትስእን ከላ ዓዲ ዓዲ ከይዳ ተወርዮ ወረ ምዃኑ ብምሕባር ንጉጅለ ዳዓሽ ከም መሳርሒ ተጠቂሞም ንኣፍጋኒስታን ጣሊባን ሽም ንምፅላም ዝግበር ተንኮል ይኽብል መሊስሎም ፓኪስታንን ንፋስ ቀልቀልን ዘይናፃፀሩ መቃብርቲ እዮም ዝበለ ጣሊባን ፓኪስታን ዓሪፋ ክትቅመጥ ውን መኺረሎም ሙታኪ በዓል ስልጣን ጣሊባን ኣብ ዝሃቦ መብርሂ ከምቲ ሩስያ ኣብ ደገ ብዝመፅእ ሽበራ ትጥቃ ኣፍጋኒስታን ብዳዓሽ እንተተሳቅያ ካብ ደገ ብዝመፅእ ዳዓሻ ትሳቀ ዝበሎ ኮይኑ በዕላ ፓኪስታን ዳዓሽ ተመሲላ ዶባተይ ሰጊራ ከም ትመፅእ እውን ጭብጥለኒ ኢሉ መጒትሎም ጣሊባን ወሲኹ ኣብ ዶባት ሃንደበደው እንዳበለን ናብ ድሕሪ ጎበቶ ሓቢኡ ድብያ እንዳገበረ ስንጭሮ ሰጊሩን ተወርሩን ብዘካይዶ ዘሎ ዘይሕለል ስራሕ እውን ዶ ፓኪስታን ጥሒሶም ዕፀፋርስ ሒዞም ዝመፁ ሰባት ይሃድና ኣለኹ ዝበለ ኮይኑ እዚ ዓብ ዜና ዓለም ከይትዛረበሉ ግን ኣቕቢፃይሉ እዩ ኣፍጋኒስታን ናብ ዓለም ኣብ ቅድሚት ካብ ስረዓ ዕፀፋር ዘፍርያ ሃገራት ምንባራ ዝፍለጥ ኮይኑ ጣሊባንና ሃገር ምስ ተቋፀረ ግን ብትራክተራትን ፈንጅን ኩሉ ግራውቲ ዕፀፋርስ ብምፍራስ ኣፍጋኒስታን ካብ ዕፀፋርስ ሓራ ከም ዝገበራ ይፍለጥ እዩ እዚ ከምዚ ኢሉ እንከሎ ኣብ ምብራቃዊ ግዝኣት ናንጋርሃር ኣፍጋኒስታን ምስ ሓይልታት ዶ ፓኪስታን ብዝተፈጥረ ግጭት ክልተ ኣባላት ጣሊባን ክመቱ ከለዉ ሰለስተ ድማ ቆሲሎም ኣለዉ ዝበሃል ኮይኑ ጣሊባን ዋጋ ሓደ ጣሊባን ክንደይ ከም ዝምዘን ፓኪስታን ክትመሃር ኣለዋ ክብል እውን ሓቢር እዩ መሰረ ዝሃቦ መግለፂ በተና ማዕቢለየን ዝበለን ድሮናት ቦምባታት ፅዒኑ ኣብ ልዕሊ ናብ ኣፍጋኒስታን ዘዳወባ ዓድታት ፓኪስታን መጥቃዕተ የካየድ ከም ዘሎ ዝሕብር ዘሎ ኮይኑ ፓኪስታን በፂሕኒ ዝበለቶ ጉድኣት ናይ ፀብጻብ የለን ጣሊባን ግን ወታደራዊ ማዓስከራት ፓኪስታን ማእኸል ገይረ ኣለኹ ኢሉሎም ንፀብጻብ ኣብ ልዕሊ ፓኪስታን ዘውረድክዎ ሓደጋታት ኣብቶም ጨሓማት ጋዜጠኛታተይ ብቴለቭዥን ክስርግሐ እውን ኢሉሎም እቲ ምትህልላ ካብ ኣውራጃ ጎሽታ ኣብ ጥቓቲ ኣካታዕ መስመር ድሩንዳ ዶብ ኣፍጋኒስታን ፓኪስታን ዝፍፀም ዘሎ ኮይኑ ፓኪስታን ኣዘንጊዓ ከመይ ዝበሉ ጨሓማት ሰባት ቀቲላትለይ ዝበለ ጣሊባን ሕነን ምፍዳይ ኣብ ስራሕ ከም ዘሎን መግለፂ ድሕር ዝርዝር ክወፅእ ምዃኑ እዩ ገሊጹ ተዋጋእቲ ጣሊባን ናብ ጥቓ ዶብ ፓኪስታን ብብዝሒ ዝንቀሳቐሱ ኮይኖም ዝኾነ ዝንቀሳቐስ ፍጡር ይኹን ሰብ እንስሳ ክምዕለም ከም ትጥቀመሉ ትኸስስ ፓኪስታን ብወገና ጣሊባን ድፍዓት ክፍሕሩ ኣብ ዝፈትንሉ እዋን ሰራዊታ ስጉምቲ ምውሳዱ ዝተኣመነት ኮይና እቲ ዝነበረ ግጥም ልሙድን ቀጻሊ ዘጋጥም ምዃን ብምግላጽ ከምቲ ጣሊባን ዘጋውሖ ከቢድ ከም ዘይነበረ እውን ገሊጸሎም ኣብቲ ቦታ ዝተረኽበ ተንቀሳቐስ ስእሊ ሓይልታት ጣሊባን ኣብ እዋን ምልውዋጥ ከበድቲ ኣፅዋር ከም ዝተጠቀሙ ዘርኢ ኮይኑ ኣብ ልዕሊ ፓኪስታን ዘጋጠመ ዕንወት ግን ጣሊባን ይኹን ፓኪስታን ኣይገለጹን እቲ ምኽንያት በዕላ ፓኪስታን እቶም ላዕለዋይ ክንፈ
ኢንፎርም ላጽዮ ማብ ቴሌቪዥን ዝቆልቆሉ ጭማ አልብ ጋዜጠኛ ፓኪስታን ከገልጽ ወይም ዝበለ ጣሊባን በመስኮ ቴሌቪዥን ዘማዕዱ ዘሎ ኮይኑ ፓኪስታን ግን በሸለልትነት ተሐልፎ ዘላት መስል እዚ ግጭት አካል ናይቲ አመንጎ ጣሊባንን ጎራብታ ሀገራት አፍጋኒስታን ዝካያ ዘሎ ሰፊሕ ቅድ ደባ ወጥር መዃኑ አብቀረባዋን በአፍጋኒስታን ሰኩሪቲ ዎች ዘውጾ ጸብጻብ ዝሕበር ኮይኑ ብዘውግ 3 ዓመት ዝሐለፈ ጣሊባን ኒኢራን ቻይናን ፓኪስታንን አመትኩታ ኸዝርከብ ኮይኑ ክሳብ ሕጂ ብዘካ ፓኪስታን ግብረ መልስ ዝሃበ ሀገር ግን የለን እዚ ተናዒቅ ዝውል መንፈስ ኣብ ልዕሊ ጣሊባን ዝፈጠረ ኮይኑ ወግሐ ጸብሐ ሓደ ሰፊሕ ኩናት ንምኽፋት ውን ፓኪስታን ኣምትንኻይ ተጸሚድ እዩ እቲ ተቋፃሪ ትካል ኣብ ዘውፅኦ ጸብጻብ ጣሊባን ኣብ ዝሓለፉ 3 ዓመታት ብውሕዱ 45 ናይ ደባት ግጭታት ከም ዘካየደን ፓኪስታን ኣብ ዳርጋ ፍርቂ ካብቶም ፍጻመታት ከም ዝተሳተፍን ይጸብጺቡ ዘሎም ካብቶም 45 ግጭታት እቶም 20 ምስሓይልታት ፓኪስታን 16 ምስሓይልታት ኢራን ልዕሊ 10 ድማ ምስ ወታደራት ሃገራት ማእከላይ ኤስያ ኮይኖም ኣብዞም ግጥም ልዕሊ 100 ሰብ ሞት ከም ዘሰዓበን ብውሕዱ 67 ሰባት ከም ዝቆሰሉ ተጸብጻቡን የመልክት እዩ ኣብ ፓኪስታን ዝመደበሩ ጋዜጠኛ ታሂር ካን ማዕከን ዜና ፓኪስታን ኣብ ዝዳሕርዋይ ግጭት ክልተ ጣሊባን ከም ዝተቐትሉ ዝሓበረ ኮይኑ ጣሊባን ነቲ ዜና እኳ ተርኣይዎ ጭሕሚ ዘይብሉ ጋዜጠኛ ዜና ውግእ ጣሊባን ንኣፍጋኒስታን ምጽብጻቡ ከም ዘፈንፈነ እውን ተሓቢሩ እዩ ኣብ ዶብ ዝካየ ዘሎ ውግእ ከም በዓል ኮስት ፓካትያ ፓካቲካ ኒምሮዝን ናንጋርሃርን ዝኣመሰላ ዞባታት እናተለምደ ዝመጽ ኮይኑ ጣሊባን ስፍሕ ዝበለ ግጥም ንኣዋርሒ ዝኸይተኽሲ ክደሊ ከሎ ፓኪስታን ግን ነዚ ጉዳይ ኣይትደልዮን እያ ብረኹም ይሸጥ